ካብ ዕለታት ሓደ መዓልቲ ሓደ ንእሽቶ መንእሰይ ነባቡ ብምኻድ ካብ ዘለዎ ጥሪ ዝበጽሖ ገደ ክህቡ ሓተተ ብዝሓተቶ መሰረት ድማ ዝምቃሉ ሒዙ ካብ ማሙቕ ቤቱ ናብ ርሑቕ ሃገር ተሰደደ እዚ መንእሰይ ኣብ ስደት ሃገር ነቲ ካብ ኣቡኡ ዝረኸቦ ገድኡ ኣብ ሓጺር ግዜ ብቕለትን ዕብዳንን ዘረቦ ሃንደበት ኣብታ ሃገር ብርቱዕ ጥሜት ስለ ዘጋጠመ እዚ መንእሰይ ጨንቆ ናይ ዕለት ምግቡ ንኽረክብ ድማ ሓሰማታት ክጓሲ ጀመረ ብጥሜት ዝኣክል ካብቲ ነተን ሓሰማታት ተባሂሉ ዝተዳለወ ምግቢ ክምገብ እኳ እንተደለየ ዝህቦ ግና ሓደ እኳ ኣይተረኽበን ስለዚ እዚ መንእሰይ በቲ ኩሉ ዝወሰኖ ውሳኔ ተጣዒሱ ናብ ቤት ኣቡኡ ተመልሰ ኣቡኡ ገና ርሑቕ ከሎ ረኣዮሞ ደንገጸሉ ጐዩ ከዓ ብኽሳዱ ሓኒቑ ሰዓሞ እቲ ወዲ ኣቦይ ንሰማይን ኣብ ቅድሚኻን ሓጢኣት ገበርኩ ደጊምሲ ወድኻ ክበሃል ኣይበቅዕን እየ በሎ ኣቦኡ ገና ንባረቱ ብሉስ ክዳን ኣምጺእኩም ክደንዎ ቀለቤት ኣብ ኣጻብዑ ኣሳእን እውን ኣብ እጋሩ ኣእትውሉ እዚ ወደይ መይቱ ነይሩ ሓዊዩ ጠፊኡ ነይሩ እውን ተረኺቡ እዩ እሞ ጽብሕቲ ኢላም ኣምጺእኩም ሕረዱ ንብላዕ ንተሓጐስ በሎም